ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ንሎሚ ዓርቢ 27 ለካቲት ሰዓት 9 ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ እስቲፋኖስ ግርማይ። ንምክትታልኩም ብኽብሪ እንዳዓደምኩ ብቐንዲ ኣርእስተ ዜና ይፍልም። ኣብ ዞባ ጋሽ ባርካ ኣብ ምስማር ሸቶታት ዘላቒ ልምዓት ጽላት ጥዕና ጽቡቕ ገስጋስ ከም ዝተመዝገበ ተገምጊሙ። ኣብ ዞባ ማእከል ኣድማዒ ንጥፈታት ምፍዋስ ማይ ኩዖታትን ምግራብን ከም ዝተሰላሰለ ተገሊጹ። ጥንታዊ ህንጻታት ኣብ ምስግጋር ታሪኽ ኣበርክቶ ስለ ዘለዎ ብግቡእ ክዕቀብ ሞያውያን ጸዊዖም። ዛምቢያ ምስ ኣሜሪካ ንዝበጽሓቶ ኣብ ሰብኣዊ ሓገዝ ዘተኮረ ስምምዕ ከም ዘቋረጸቶ ሓቢራ። ሃገራት ደቡብ ኣሜሪካ ምስ ኤውሮጳዊ ሕብረት ንዝኸተምኦ ስምምዕ ናጻ ንግዲ ከጽድቓ ጀሚረን። ኣብ መንጎ ኤኳዶርን ኮሎምቢያን ሓድሽ ንግዳዊ ምትፍናን ከም ዘጋጠመ ተገሊጹ። ዝርዝር ዜና። ኣብ ዞባ ጋሽ ባርካ ኣብ ምስማር ሸቶታት ዘላቒ ልምዓት ጽላት ጥዕና ጽቡቕ ገስጋስ ከም ዝተመዝገበ ተገሊጹ። ወኪል ኤሪና ቀዳው ተወልደ ብመልክዕ ጸብጻብ ዘዳለዎ ትሕዝቶ ያሲን ሳልሕ ከቕርቦ እዩ። ኣብ ዞባ ጋሽ ባርካ ሳላ ልዑል ውህደት ትካላት ጥዕና፣ ሕብረተሰብ፣ መሓውራት ምምሕዳራትን ሓይልታት ምክልኻልን ኣብ ምስማር ንጥዕና ዝምልከት ሸቶታት ዘላቒ ልምዓት ጽቡቕ ገስጋስ ከም እተመዝገበ ብ25ን 26ን ለካቲት ኣብ ባረንቱ ኣብ ዝተኻየደ ገምጋም ጨንፈር ሚኒስትሪ ጥዕና ተገሊጹ። ኣብቲ ዝተሰላሰለ መደባት ብመንጽር ዝነበረ ብድሆታት ዘንጸባርቕ ጸብጻባት ዝቐረበሉ ኣኼባ፣ ግዝያዊ ሓላፊ ጨንፈር ጥዕና ዶክተር ወልዱ ዮሃንስ፣ ሳላ ጻዕርን ተወፋይነትን ሰብ ሞያ ጥዕናን ናይ ስራሕ መሻርኽትን ኣብ ውሽጢ 5 ዓመታት መጠን ሞት ኣደታት ከም ዝነከየ፣ ሸፈነ ክታበትን ቀዳማይ ዙርያ ክትትል ነፍሰ ጡራትን 100 ሚእታዊት ከም ዝበጽሐ፣ ከምኡውን መጠን ሞት ናጽላታት ከም ዝጎደለ ኣብሪሁ። ብኮም ኣብ ትካላት ጥዕና ዝተዋደዳ 65 መጸበዪ ነፍሰ ጡራት፣ ከምኡውን ብሚኒስትሪ ጥዕና ዝተገብረ ሰብኣውን ንዋታውን ወሰኽ ኣብ ድሕነት ኣደን ህጻንን ዕዙዝ ኣበርክቶ ከም ዝገበረ እውን ሓቢሩ። ኣብ ጽላት ጥዕና ዝምዝገብ ዘሎ ለውጢ ብመንጽር ተበጻሕነት ክልካዕን ኣብ ትካላት ጥዕና ዘጋጥም ሕጽረታት ብተሳትፎ ኮምን ኣካላት መንግስትን ንምቅላሉ ተበግሶ ክውሰድን ዘተሓሳሰበ ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሕሩይ ብወገኑ፣ ዓይነት ዝወሃብ ኣገልግሎት ንምምሕያሽ ዝካየድ ዘሎ ጻዕሪ ዝምስገን ለውጢ የርኢ ብምህላዉ ብዝበለጸ ክድፋኣሉ ኣዘኻኺሩ። ሚኒስተር ጥዕና ኣሚና ኑር ሁሴን ድማ፣ ትካላት ጥዕና ኣብ ትግባረ ሸቶታት ዘላቒ ልምዓት ተበጺሑ ዘሎ ደረጃ ብምዕቃብ፣ ኣብ ብቕዓት ዘተኮረ መደባት ንምትግባር ብልዑል ጸዓት ክነጥፋ ኣተሓሳሲባ። ተሳተፍቲ ብግደኦም፣ ምስ ዝግበር ዘሎ ወሰኽ ሞያውያን ዝመጣጠን ዘመናዊ መሳርሒታት ሕክምና ክተኣታቶ፣ መፍረ ኦክስጅን ኣብ ዞባዊ መወከሲ ሆስፒታል ባረንቱ ክሕሰበሉ፣ ኣብ ናይ ግሊ ፋርማሲታት ዝወሃብ ኣገልግሎት ዕቱብ ቁጽጽር ክግበረሉ፣ ጽበት ክፍልታት ኮማዊ ሆስፒታል ጎልጅን ምድንጓይ ህንጻዊ ስርሓት ኮማዊ ሆስፒታል ሃይኮታን ቆላሕታ ክግበረሉ፣ ከምኡውን ምድንጓይ ጽገና ኣምቡላንሳት ክእረም ዝብል ርእይቶታት ኣቕሪቦም። ኣብ ዞባ ማእከል ኣብ 2025 ኣድማዒ ንጥፈታት ምፍዋስ ማይ ኩዖታትን መሬት ሕርሻን ከምኡውን ምግራብ ከም ዝተሰላሰለ ኣብ ክፍሊ ሕርሻን መሬትን ወኪል ጨንፈር ምዕቃብ ሓመድን ማይን ኢንጂነር ኣቤል ወልደጋብር ገሊጾም። በቲ ብምውህሃድ ህዝቢ፣ ተሳተፍቲ ወፍሪ ተምሃሮን ልምዓት፣ ኣባላት ሓይልታት ምክልኻልን ሰራሕተኛታት መንግስትን ዝተተግበረ ስራሕ፣ ልዕሊ 550 ሄክታር ቅናታዊ ዛላታትን 50,000 ሜትሮ ኩቦ ከትርታት እምንን ኣብ ማይ ኩዖታት፣ 3,750 ሄክታር ድማ ኣብ መሬት ሕርሻ ክስራሕ እንከሎ፣ ልዕሊ 1.8 ሚልዮን ፈልስታት ኣግራብ ከም ዝተተኽለ ሓቢሩ። ብዘይካዚ ኣብ ዓዲ ሓውሻ ልዕሊ 180,000 ሜትሮ ኩቦ፣ ኣብ ጸሎት ድማ ኣስታት 110,000 ሜትሮ ኩቦ ናይ ምውህላል ዓቕሚ ዘለወን ዲጋታት ይስራሓ ከም ዘለዋ ብምጥቃስ፣ መስርሕ ህንጸተን ጽቡቕ ሰጊሙ ከም ዘሎ ኣፍሊጡ። ኢንጂነር ኣቤል ኣስዒቡ፣ ብቐጻሊ ሳላ ክካየድ ዝጸንሐ መስርሕ ህንጸት ከዘንቲ ማይ፣ ስፍሓት ብመስኖ ዝለምዕ መሬት 1,500 ሄክታር ዝነበረ ናብ 2,800 ሄክታር ከም ዝዓበየ እውን ኣብሪሆም። ኣብ መወዳእታ፣ ኣብ 2026 ዝትግበር ዓበይቲ መደባት ተሓንጺጹ ከም ዘሎ ብምሕባር፣ በዚ መሰረት ኣብ ዓድታት ላምዛ፣ ዓዲ ጸናፍ፣ ሕምብርቲ፣ ጸዓዘጋ፣ ዓመጺ፣ ገሽናሽም፣ ጉሪታት፣ ድርፎን ጉልዕን ዝተፈላለዩ መደባት ይዕመም ከም ዘሎ ገሊጾም። ዘይንቀሳቐስ ባህላዊ ውርሻ ብሓፈሻ፣ ጥንታዊ ህንጻታት ድማ ብቐንዱ ኣብ ምስግጋር ታሪኽ ስለ ዝሕግዝን መስሕብ በጻዕቲ ብምዃን ቁጠባዊ ረብሓ ክርከቦ ስለ ዝኽእልን ብግቡእ ክዕቀብ ጻውዒት ቀሪቡ። ወኪል ኤሪና ኣብ ዞባ ዓንሰባ ኣልማዝ ወልደገብርኤል ብመልክዕ ጸብጻብ ዘዳለወቶ ትሕዝቶ ኣሎ፣ ስዒቡ ክቐርብ እዩ። ከረን ሓንቲ ካብተን ዝተፈላለዩ ዘመናዊ ህንጻታትን ታሪኻዊ ቦታታትን ዝርከባ ከተማ እያ። እዞም ዘመናውያን ህንጻታት ኣብ ውሽጦም ታሪኽ፣ ጥበብ፣ ጽባቐን ካልእን ሓቒፎም ይርከቡ። ጥንታውያን ህንጻታት ኣብ ምስግጋር ታሪኽ ዓቢ ኣበርክቶ ዘለዎም ኣካል ዘይንቀሳቐስ ባህላዊ ውርሻ ስለ ዝኾኑ ብግቡእ ክዕቀቡ ከም ዝግባእ ሞያውያን ኣዘኻኺሮም። ኣብ ክፍሊ ባህልን ስፖርትን ዞባ ዓንሰባ ክኢላ ስነ ሰብን ስነ ጥንትን መንእሰይ ፌበን እዮብ፣ ዘይንቀሳቐስ ባህላዊ ውርሻ ዝበሃል ካብ መበቆላዊ ቦትኡ ብወዲ ሰብ ብቐሊል ክንቀሳቐስ ዘይክእል ህንጻ፣ ሓወልቲ፣ ታሪኻዊ ቦታ ወይ ካልእ ክኸውን ከም ዝኽእል ብምጥቃስ፣ ንሕሉፍ ታሪኽ ዘዘንቱ ቀዋሚ ጸጋ ስለ ዝኾነ ግቡእ ዕቃበ ከም ዘድልዮ ገሊጻ። ብሓፈሻ እቲ ህንጻ ክንብል ከለና እንታይ እዩ? ውጽኢት ብልሒ ናይ ወዲ ሰብ እንድዩ። ተፈጥሮ፣ ኣተሓሳስባ፣ እምነት፣ ኣመለኻኽታ፣ ኩሉ እዩ ዘጠቓልል ህንጻ። ሕጂ ወላ እቲ እሱ ዝስርሓሉ ሮው ማተርያል፣ እቲ ጥረ ነገር ንበሎ፣ እቲ ቅዲ ንበሎ፣ እቲ ዴኮሬሽን ኣብኡ ዝኣቱ ንበሎ፣ ኩሉ እቲ ዝህቦ ኣገልግሎት ብምሉእሲ ኣካል ናይቲ ታሪኽ ናይቲ ሕብረተሰብ እዩ። ብቐንዱ ኣብ ጥንታዊ ህንጻ ኣተኲራ ኣብ ዝሃበቶ ሓበሬታ ድማ፣ ወላ እኳ ንረብሓ ገዛእቲ ዝተሃንጸ እንተኾነ፣ ከም መወከሲ ብምግልጋል ንሕሉፍ ታሪኽ ብኣካል ንምንባብ ከም ዝሕግዝ፣ ከምኡ እውን መስሕብ በጻሕቲ ብምዃን ቁጠባዊ ረብሓ ከም ዝህልዎ ኣብሪሃ። መንእሰይ ፌበን፣ እቲ ኣብ ትሕቲ መንግስቲ፣ ማሕበራትን ውልቀ ሰባትን ዝርከብ ታሪኻዊ ህንጻታት ቆላሕታ እንተዘይረኺቡ፣ ምስ ግዜ ክዓኑን ክድወንን ከም ዝኽእል ዝምልከቶ ኣካል ንመበቆላዊ ንድፊ ኣብ ግምት ዘእተወ ናይ ጽገና ስራሕ ክካየደሉ ዕቱብ ጠመተ ክግበረሉ ተላብያ። ክትዕቅብ እንተኾንካ፣ እቲ ምኽንያት ዕንወቶም እንታይ እዩ እንድዩ ክፍለጥ ዘለዎ። ሕጂ ባህርያዊ ኣሎ፣ ሰብ ዝሰርሖ ሓደጋታት እውን ኣሎ። ሕጂ እቲ ባህርያዊ ንብሎ፣ እዚ ኩነታት ኣየር ምስ ምቅያር፣ ምስ ምንዋሕ ግዜ፣ ምስ ምእራግ ክኸውን ይኽእል፣ ዝናብ፣ ማይ፣ ኩሉ። እቲ ሰብ ዝሰርሖ ክንብል ከለና ኸዓ ኣገባብ ዘይብሉ ኣጠቓቕማ ኣሎ። ካልኣይ፣ እቲ ህንጻ ንኣብነት ቀደም ከም ሆቴል የገልግል ነይሩ ንበል። ኣብዚ ሕጂ እዋን ከም ወይ ሬስቶራንት ክገብርዎ ይደልዩ ወይ መንበሪ ገዛ ክገብርዎ ይደልዩ። ስለዚ ንኡ ከምቲ ንኦም ንዝሕሾም ኣገባብ ንምግባር ዘይተደልየ ምትንኻፋት ይገብርሉ። ካልኣይ ከኣ ሳልሳይ ደረጃ ዝስራዕ ከኣ ንጽቡቕ ሓሲቦም ከምዚ ንኽቕይርዎ፣ ንኸመላኽዕዎ፣ ወላ እውን እቲ መበቆላዊ ሕብሪ ናይቲ ህንጻ ብኻልእ ሕብሪ ክትትክኦ ከለኻ መበቆላውነት ምጥፋእ እዩ። ኣብ መወዳእታ ድማ ክፍሊ ባህልን ስፖርትን ኣፍልጦ ህዝቢ ንምዕባይ ብዛዕባ ስነ ህንጻዊ ውርሻ ከተማ ከረንን ንምዕቃቡን ክግበር ዘለዎ ስርሓትን ጎስጓስ ኣብ ምክያድን ሓበሬታ ኣብ ምልውዋጥን ከም ዝርከብ ብምግላጽ፣ ነዚ ንምዕዋት ኩሎም መሻርኽቲ ብውህደት ክነጥፉ ተማሕጺና። ኣብ ከተማ ከረን ዝርከቡ ታሪኻውያን ህንጻታት ካብ 1910 ክሳብ 1940ታት ኣብ ዝነበረ ዓመታት ዝተሃንጸ ኮይኑ፣ ዝተፈላለየ ቅድታት ከም ዘለዎ እዩ ዝግለጽ። ኣብዛ ከተማ ዘለዉ ዝተፈላለዩ መግዛእታዊ ሓድጊ ዝኾኑ ውርሻታት ኣብዚ እዋን ዝበዝሐ ክፋሎም ብተዛማዲ ኣብ ደሓን ኩነታት ዝርከብ እኳ እንተኾነ፣ ገለ ካብዞም ህንጻታት ግን ብዘለዎ ኩነታት ነዊሕ እንተቐጺሎም ኣብ መጻኢ ክንስእኖም ስክፍታ ዝፈጥር እዩ። ምስ ሰኣላይ ኤፍሬም ተስፋብርሃን፣ ኣልማዝ ወልደገብርኤል ካብ ኣገልግሎት ዜና ዞባ ዓንሰባ ከተማ ከረን። ነመስግነኪ ኣልማዝ ወልደገብርኤል። ንቕሓት ሕብረተሰብ ኣብ ጽመትን ኣፍልጥኡ ኣብ ኣገዳስነት ቋንቋ ምልክትን እናዓበየ ምምጽኡ ንዕላማታት ማሕበር ዘተርንዕ ስለ ዝኾነ ብዝበለጸ ይስርሓሉ ከም ዘሎ ተገሊጹ። ኣቦ ወንበር ማሕበር ኣቶ ወልደሚካኤል ስእለ ንኤሪና ኣብ ዝሃቦ ሓበሬታ፣ ቋንቋ ምልክት ንምስትምሃር ዝተኻየደ ጻዕሪ ንተጠቃምነት ጽሙማን ኣብ ትካላት ማሕበራዊ ኣገልግሎት ብሓፈሻ፣ ትካላት ጥዕናን ትምህርትን ድማ ብፍላይ፣ ከምኡውን ተሳታፍነቶምን ኣፍራይነቶም ንኽዓዝዝ ባይታ ከም ዘጣጥሐ ኣብሪሆም። ማሕበር ኣብ ዝሓለፈ ክልተ ዓመታት ኣብ መላእ ሃገር ብዝወደቦ ትምህርቲ ቋንቋ ምልክት ልዕሊ 600 ሰራሕተኛታት ትካላት መንግስቲ፣ ተምሃሮ ኮሌጃትን ሃይማኖታዊ ትካላትን ከምኡውን ውልቀ ሰባት ከም ዝሰልጠኑ እውን ኣፍሊጡ። ራእይ ማሕበር ብኣሉታዊታቶም ዝመሓደሩ ጽሙማንን ስድራ ቤታቶምን ንምምዕባል፣ ተልእኾኡ ድማ መጻእን ተሳትፎን ጽሙማን ስድራ ቤቶምን ንምምሕያሽን ምምዕባልን ምዃኑ ዝሓበረ ኣቶ ወልደ ሚካኤል፣ ኣብ ዝሓለፈ ዓመታት ክሳብ ሓምሻይ ክፍሊ ዝነበረ ዕድላት ትምህርቲ ናብ ማእከላይ ደረጃ ምስግጋሩ ኣብዚ መዳይ እዚ ዓቢ ኣስተዋጽኦ ይገብር ከም ዘሎ ኣረዲኦም። ማሕበር ቁጠባዊ ዓቕሚ ኣባላት ንምምሕያሽ ን384 ኣባላቱ ንነፍሲ ወከፎም 10,000 ናቕፋ ብምሃብ ከም ዘጣየሰ፣ ከምኡ እውን ኣብ ምርባሕ ንህብን ደርሆን፣ ጽርበት ሓጺንን ዕንጸይትን፣ ስነ ጽባቐ ጸጉሪ ርእሲ፣ ሕርሻ፣ ከምኡውን ቅድን ስፌትን ክዳን ዘተኮረ ስልጠናታት ከም ዘካየደን ውጽኢቱ ዝምስገን ምዃኑን ሓቢሮም። ኣብ መወዳእታ ድማ ወለዲ ናይ ጽመት ስንክልና ንዘለዎም ደቆም ኣብ ግዜ ቁልዕነቶም ናብ መኣዲ ትምህርቲ ምስ ዝልእኽዎም ዝሓሸ መጻኢ ክህልዎም ስለ ዝኽእል ዕቱባት ክኾኑ ኣዘኻኺሮም። ኣባላት ሃማደአ ኣብ ንኡስ ዞባ ኣኽርያ ብምኽንያት 8 መጋቢት ሃገራዊ መዓልቲ ደቂ ኣንስትዮ ብ26 ለካቲት ኣብ መንደፈራ ናብ ዝርከብ ማእከል ሕክምና ፌስቱላ ብምብጻሕ ዓይነታዊ ሓገዝ ኣበርኪተን። እቲ ሓገዝ ኣልባሳት፣ መነጻጽህን ካልእ ሃለኽትን ዘጠቓለለ እዩ ነይሩ። ሓላፊት ሃማደአ ኣብቲ ንኡስ ዞባ ወይዘሮ ጸጋ ሰሎሙን ንፌስቱላን ዝተቓልዓ ደቂ ኣንስትዮ ብምብጻሕ ዓቕመን ዘፍቅዶ ሓገዝ ብምግባረን ዜግነታዊ ሓላፍነት ከም ዝኾነ ብምጥቃስ፣ ምስቲ ብመንግስቲ ዝግበረለን ምትሕብሓብን ናብዮትን ብሕብረተሰብ ዝግበረለን ምትብባዕ ሞራልን ንምብራኽ ከም ዝሕግዝ ገሊጻ። ክኢላ ሕክምናዊ ምክትታል ሕርስን ማህፀንን ዶክተር ሃብተ ሃይለ መለኮት ንጠንቅን ፍወሳን ፌስቱላ ዝምልከት መብርሒ ድሕሪ ምሃብ፣ ንቕሓት ደቂ ኣንስትዮ ኣብ ጎዳእቲ ልምድታት ብምብራኽ ንምውጋዱ ዝካየድ ጻዕሪ ንምድንፋዕ፣ ኣብ ዝለዓለ ጽሕፈት ዘለዋ ደቂ ኣንስትዮ መሪሕ ተራ ክህልወና ኣተሓሳሲቦም። ሓላፊ መወከሲ ሆስፒታል ዞባ ደቡብ ዶክተር ሰዓለት ተስፉ ብግድኡ፣ ነቲ ናይ ምብጻሕን ምብርካትን ሓገዝን ተበግሶ ድሕሪ ምምስጋን፣ እቲ ማእከል ኣብ ፍወሳ ጥራሕ ዘይኮነ፣ ንግዳያት መባእታዊ ትምህርትን ሞያዊ ስልጠናን ከም ዝህብ ኣነጺሮም። ኣመሓዳሪት ንኡስ ዞባ ኣኽርያ ወይዘሮ ልያ በረኸትኣብ ብወገና፣ ኣባላት ሃመደአ ብጥርኑፍ ዝውድብኦ ሰናይ ተግባር ብምምጓስ፣ ግዳያት እቲ ብሞያውያን ዝወሃበን ምኽሪ ብግቡእ ብምትግባር ዝሓሸ ህይወት ክመርሓ፣ ሃሰይቲ ልምድታት ብምውጋድ ድማ ንቕሓት ክዋስኣ ተላብያ። ኣመሓዳሪ ንኡስ ዞባ መንደፈራ ኣቶ ህዝቅያስ ውህበት ድማ፣ እቲ ብምኽንያት 8 መጋቢት ዝተወስደ ተበግሶ መልእኽቱ ረዚን ምዃኑ ብምጥቃስ፣ ናብ ካልኦት ኣካላት ክልሕም ተማሕጺኖም። ተራ መንእሰያት ኣብ ዝውጠን መደባት ንምሕያል ጨንፈር ሃማማትአ ዞባ ዓንሰባ ክሳብ ደረጃ ምምሕዳራት ከባብን ዓድታትን ተዘርጊሑ ይሰርሕ ከም ዘሎ ኣብ ንኡስ ዞባታት ዓዲ ተክሌዛን፣ ገለብ፣ ሃበሮ፣ ሓመልማኖን ዒላ በርዕድን ኣብ ዝተወደበ መደባት ስልጠናን ዘተን ተገሊጹ። ብ21ን 22ን ለካቲት ኣብ ንኡስ ዞባ ዒላ በርዕድ ኣብ ዝተኻየደ መደብ፣ ሓላፊ ምክትታል ውዳበታት መንእሰይ ጣህር ሳልሕ፣ እቲ ንጥፈታት ኣብ ክእለታት ምሕደራን መሪሕነትን፣ ኣምራት ሃገርን ሃገራውነትን፣ ትግባረ ቀዳምነታት መደባት ሃማማትአ፣ ከምኡውን ፋይናንሳውን ንዋታውን መምርሒታት ዘተኮረ ምንባሩ ሓቢሮም። እቲ ንጥፈታት ክሳብ ሕጂ ኣብ ሓሙሽተ ንኡስ ዞባታት ከም እተኻየደ ብምጥቃስ፣ ኣስታት 300 ኣካየድቲ ኣካላትን ወከልትን ከም ዝተሳተፉ ኣብሪሆም። ኣካየዲ ስራሕ ምምሕዳር ንኡስ ዞባ ዒላ በርዕድ ኣቶ ዮሃንስ ኣስፋሃ ብወገኑ፣ ሃማማትአ ኣብ ምምሕዳራት ከባብን ዓድታትን ዝትግበር መደባቱ ገምጊሙ፣ ንምሕያሉ ንዝግበር ዘሎ ጻዕርታት ብምምጓስ፣ ምምሕዳራትን ካልኦት ኣካላትን ንምዕዋቱ ብውህደት ክሰርሑ ኣዘኻኺሮም። ሓላፊ ሃማማትአ ዞባ ዓንሰባ ኣቶ ኣዛዚ በረኸትኣብ ኣብ ዝሃቦ መዛዘሚ ቃል፣ ሃማማትአ ዓቕሚ ወከልቱን ኣካየድቲ ኣካላቱን ንምብራኽን እወንታዊ ጽልዋ ኣብ መንእሰያት ንምዕባይን ንዝሰላሰል ዘሎ ንጥፈታት ብምጥቃስ፣ ሰልጠንቲ ኣፍረይትን ኣበርክቶን መንእሰያት ክብ ንምባል መሪሕ ተራ ክጻወቱ ተላብዮም። ዝስዕብ ዜና ሃገራት ወጻኢ ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ዛምቢያ ምስ ኣሜሪካ ንዝበጽሓቶ ኣብ ሰብኣዊ ሓገዝ ዘተኮረ ስምምዕ ከም ዘቋረጸቶ ሓቢራ። እቲ ስምምዕ ኣሜሪካ ኣብ ጽላት ጥዕና ዛምቢያ ዝውዕል ናይ ኣስታት 1 ቢልዮን ዶላር ሓገዝ ክትገብር ዝተወጠነ እዩ ነይሩ። ይኹን እምበር ኣሜሪካ እቲ ደገፍ ምስ ዛምቢያ ኣብ ማዕድናት ዘተኮረ ስምምዕ ክትገብር ዘመቻችእ ምዃኑ ድሕሪ ምግላጽ፣ መንግስቲ ዛምቢያ ነቲ ሰብኣዊ ሓገዝ ከም ዝነጸጎ ኣፍሊጡ ኣሎ። ኣቐዲመን ዚምባብወን ኬንያን ተኣፋፊ ሃገራዊ ጥዕናዊ ሓበሬታ ንምልውዋጥ ቅድመ ኩነት ዘለዎ ሰብኣዊ ሓገዝ ኣሜሪካ ከም ዝነጸግኦ ጸብጻባት የረድኡ። ሰለስቲአን ሃገራት ዝወሰደኦ ስጉምቲ ንጉዳይ ልኡላውነት ቀዳምነት ዝህብ ብምዃኑ ንኻልኦት ሃገራት ኣፍሪቃ ኣብነት ክኸውን ከም ዝግባእ እዮም ክኢላታት ዝመኽሩ። ብስም ሰብኣዊ ረድኤት ዝግበር ግዳማዊ ምትእትታው ጠንቂ ጸጥታውን ቁጠባውን ጸገማት ዝተፈላለያ ሃገራት ክኸውን ምጽንሑ እዩ ዝግለጽ። ሃገራት ደቡብ ኣሜሪካ ኣብ ዝሓለፈ ወርሒ ጥሪ ምስ ኤውሮጳዊ ሕብረት ንዝኸተምኦ ስምምዕ ናጻ ንግዲ ከጽድቓ ጀሚረን። በዚ መሰረት ኣርጀንቲናን ኡራጓይን ነቲ ስምምዕ ከጽድቕኦ እንከለዋ፣ ብራዚልን ፓራጓይን ድማ ኣብ ዝመጽእ ቀረባ መዓልታት ከጽድቕኦ ከም ዝኽእላ ተኣሚቱ ኣሎ። እቲ ብ17 ጥሪ ኣብ ፓራጓይ ዝተኸተመ ንግዳዊ ስምምዕ፣ መጠን ቀረጽ ብኣስታት 90 ሚእታዊት ብምጉዳል፣ ንሳዕቤናት ናይቲ ኣሜሪካ ኣብ ልዕሊ ክልቲኦም ወገናት ትውስኖ ዘላ ተወሳኺ ቀረጽ ከም ዘቃልል ይግመት። እዚ ድማ ናይ 25 ዓመታት ዝርርብ ዝተኸተመ ውዕል ብደረጃ ዓለም ዝዓበየ ስምምዕ ናጻ ንግዲ ምዃኑ እዮም ጸብጻባት ዘረድኡ። ኤውሮጳዊ ሕብረትን ሃገራት ደቡብ ኣሜሪካን ልዕሊ 700 ሚልዮን ካብ ህዝቢ ዓለምን 30 ሚእታዊት ጃምላ ዓለማዊ እቶትን ይሽፍን። በዚ ድማ እዚ ተበጺሑ ዘሎ ንግዳዊ ስምምዕ ኣብ ምድንፋዕ ቁጠባኦም ዝህልዎ ተራ ብቐሊል ከም ዘይጥመት ክኢላታት ይእምቱ። ኣብ መንጎ ጎረባብቲ ሃገራት ኤኳዶርን ኮሎምቢያን ሓድሽ ንግዳዊ ምትፍናን ከም ዘጋጠመ ተገሊጹ። እቲ ክስተት ኤኳዶር ኣብ ልዕሊ እታው ኮሎምቢያ ናይ 50 ሚእታዊት ቀረጽ ድሕሪ ምውሳና ከም ዝሰዓበ እዩ ዝቃላሕ ዘሎ። ኤኳዶር ነዚ ኣብ ፈለማ ዝመጽእ ወርሒ መጋቢት ዝትግበር ስጉምቲ፣ መንግስቲ ኮሎምቢያ ምስግጋር ዕጸ ፋርስ ንምግታእ ይተሓባበር ከም ዘየለ ብምኽሳስ እያ ወሲዳቶ ዘላ። ነቲ ስጉምቲ ብትሪ ዝኾነነት ኮሎምቢያ ብወገና፣ ናብ ኤኳዶር ክትልእኾ ንዝጸንሐት ኩሉ ዓይነት ጸዓት ከም እተቋርጾ ኣፍሊጣ ኣላ። ክልቲኤን ሃገራት ዝወሰደኦ ዘለዋ ሕድሕዳዊ ስጉምትታት፣ ኣብ ዋጋታት መሰረታዊ ጠለባት ህዝብታተን ወሰኽ ክገብር ጀሚሩ ኣሎ። ኣስታት 600 ኪሎ ሜተር ዘራኽበን ዶብ ዘለወን ኤኳዶርን ኮሎምቢያን ዝዓበየ ንግዳዊ ንጥፈታተን ብመሬት ምዃኑ ይጥቀስ። ኣብ ብራዚል ብዝተኸስተ ሓደጋ ዕልቕልቕ ናይ ዝሞቱ ሰባት ቁጽሪ ናብ ልዕሊ 60 ክብ ከም ዝበለ ጸብጻባት ሓቢሮም። ዓሰርተታት ደሃዮም ጠፊኡ ብምህላዉ፣ ቁጽሪ ምዉታት መሊሱ ክውስኽ ከም ዝኽእል ሰብ መዚ ስርሒት ምድሓን ህይወት ብራዚል ኣሚቶም ኣለዉ። ብዘይካዚ፣ በቲ ምህማም መሬት ዝሰዓበ ዕልቕልቕን ኣብ ትሕተ ቅርጺ ከቢድ ዕንወት ስለ ዝወረደ፣ ኣሽሓት ከም ዝተመዛበሉ ተገሊጹ። መንግስቲ ብራዚል በቲ ተፈጥሮኣዊ ሓደጋ ኣብ ዝተሃስየ ደቡባዊ ምብራቕ ሃገሩ ህጹጽ ናይ እዋን ሓደጋ ድንጋጌ ብምእዋጅ፣ ስርሒት ምድሓን ህይወት ክሰፍሕ ኣዚዙ ኣሎ። ብራዚል ብሓደጋታት ዕልቕልቕ ብተደጋጋሚ ካብ ዝጥቕዓ ሃገራት ደቡብ ኣሜሪካ ምዃና እዩ ዝሕበር። ትማሊ 26 ለካቲት ኣብ መንጎ ኣሜሪካን ኢራንን ዝተኻየደ ሳልሳይ ዙርያ ዘይቀጥታዊ ኒክሌሳዊ ዝርርብ ብዘይ ስምምዕ ተዛዚሙ። ክልቲኤን ሃገራት ኣብቲ ብመንጎኝነት ዖማን ዘካየደኦ ዝርርብ ፍልልያተን ከጽብባ ከም ዘይከኣላ እዩ ዝግለጽ ዘሎ። ወከልቲ ክልቲኤን ሃገራት ዝመጽእ 2 መጋቢት ኣብ ከተማ ቪየና ኦስትርያ ቴክኒካዊ ዘተ ክጅምሩ ምዃኑ እዩ እንተተገልጸ፣ እቲ ኩነታት ናብ ኲናት ገጹ የምርሕ ከም ዘየሎ እዮም ሓያሎ ወገናት ዝገልጹ ዘለዉ። ኢራን ኣብዚ ናይ ሳልሳይ ዙርያ ርክብ ሚኒስተር ጉዳያት ወጻኢ ዓባስ ዒራቕጂ ብዝመርሖ ልኡኽ ክትሳተፍ እንከላ፣ ኣሜሪካ ድማ ፍሉይ ልኡኽ ፕሬዚደንት ዶናልድ ትራምፕ ኣብ ማእከላይ ምብራቕ ስቲቭ ዊትኮፍ ብዝመርሖ ጉጅለ ተወኪላ። ነቲ ኒክሌሳዊ ጉዳይ ብዘተ ክዓርፍ እንተኾይኑ፣ ኣሜሪካ ንኢራን ኣቕሪባቶ ዘላ ጠለባታ ክትቅበሎ እያ ክትጽውዕ ዘላ። ምስዚ ኣብ ዝተኣሳሰር፣ ኣሜሪካ ንገለ ሰራሕተኛታት ኤምባሲኣ ካብ እስራኤል ክወጹ ሎሚ 27 ለካቲት ትእዛዝ ኣመሓላሊፋ ኣላ። ሓይሊ ኣየር ፓኪስታን ሎሚ 27 ለካቲት ኣብ ልዕሊ ሓያሎ ወተሃደራዊ መሳለጥያታት መንግስቲ ኣፍጋኒስታን መጥቃዕቲ ኣካይዶም። በቲ ደብዳብ መልሰ ግብሪ ናይቲ ሰራዊት ኣፍጋኒስታን ትማሊ 26 ለካቲት ኣብ ደቡባዊ ከባቢታት ኣብ ልዕሊ ዝርከብ ወተሃደራዊ መዓስከራትን ነቑጣታትን ሃገሩን ዝፈጸሞ መጥቃዕቲ ምዃኑ ሚኒስትሪ ምክልኻል ፓኪስታን ኣፍሊጡ። በቲ ኣብ ከተማ ካቡል ኣብ እትርከቦ ሓያሎ ከባቢ ከተማታትን ኣውራጃታትን ዝተኻየደ ደብዳብ ላዕለዎት ኣዘዝቲ ዝርከብዎም ብውሕዱ 133 ወተሃደራት ኣፍጋኒስታን ከም እተቐትሉን ልዕሊ 80 ታንክታትን ድሩዓት መካይንን ከም ዝዓነዋን ከምኡ እውን ሓያሎ ወተሃደራዊ ነቑጣታት ከም እተደምሰሰ ሰበ ስልጣን ፓኪስታን ገሊጾም። ሰራዊት ኣፍጋኒስታን ብወገኑ 55 ወተሃደራት ፓኪስታን ከም ዝቐተለን ሓያሎ ወተሃደራዊ ነቑጣታት ኣብ ትሕቲ ቁጽጽር ከም ዘእተወን እኳ እንተሓበረ፣ መንግስቲ ፓኪስታን ግና ሓቅነት ዘይብሉ ክብል ነጺግዎ ኣሎ። እዚ ከምዚ ኢሉ እንከሎ፣ ሚኒስተር ምክልኻል ፓኪስታን ሎሚ 27 ለካቲት ኣብ ልዕሊ ኣፍጋኒስታን ኲናት ከም ዝኣወጀ ይቃላሕ ኣሎ። ኣፍጋኒስታንን ፓኪስታንን ኣብ ወርሒ ጥቅምቲ 2025 ኣብ መንጎ ሰራዊተን ብዘጋጠመ ዝነበረ ተደጋጋሚ ግጭት ደው ንምባል ብመንጎኝነት ቱርክን ቀጠርን ቅጽበታዊ ስምምዕ ምቁራጽ ተኹሲ ከካይዳ ከም ዝተሰማምዓ ዝዝከር እዩ። ይኹን እምበር፣ ቀጻልነትን ትግባረ ናይቲ ስምምዕ ንምርግጋጽ ኣብ ቀጠር፣ ቱርክን ስዑድ ዓረብን ክካየድ ዝጸንሐ ዲፕሎማስያዊ ጻዕሪ ዛጊት ዝጥቀስ ፍረ ከም ዘይተረኽቦ ጸብጻባት የረድኡ። ልዕሊ 2500 ኪሎ ሜተር ዘራኽበን ዶብ ዘለወን ኣፍጋኒስታንን ፓኪስታንን ብሽበራዊ ተርእዮታት ክካሰሳ ምጽንሐን ይግለጽ። ሩስያን ዩክሬንን ትማሊ 26 ለካቲት ኣስክሬናት ኣብ ኲናት ዝተቐትሉ ወተሃደራት ተለዋዊጠን። እዚ ምልውዋጥ ኣስክሬናት ኣካል ናይቲ ኣብ ወርሒ ሰነ 2025 ኣብ ከተማ ኢስታንቡል ቱርኪ ዝተበጽሐ ስምምዕ እዩ። ተሓጋጋዚ ፕሬዚደንት ሩስያ ቭላድሚር ሜዴንስኪ ኣብ ማሕበራዊ መራኸቢታት ኣብ ዘርግሖ ጽሑፍ፣ ሩስያ 1000 ኣስክሬናት ንዩክሬን ከም ዘረከበትን 35 ኣስክሬናት ከም ዝተቐበለትን ኣብ ማሕበራዊ መራኸቢታት ኣብ ዘርግሖ ጽሑፍ ሓቢሩ ኣሎ። ሩስያ ብ29 ጥሪ እውን 1000 ኣስክሬናት ወተሃደራት ዩክሬን ከም ዘረከበት ዝዝከር እዩ። ሩስያን ዩክሬንን ኣብ መጀመርያ ወርሒ ሰነ 2025 ኣብ ከተማ ኢስታንቡል ቱርኪ ኣብ ዘካየድኦ ቀጥታዊ ዝርርብ፣ ኣስከሬናት ኣብ ኲናት ዝተቐትሉ ወተሃደራትን ትሕቲ 25 ዝዕድሚኦም ምሩኻትን ክለዋወጣ ከም ዝተሰማምዓ ኣይርሳዕን። መንነቶም ዘይተነጸረ ዕጡቓት ኣብ ሰሜናዊ ምብራቕ ናይጄርያ ብዘካየድዎ ክልተ መጥቃዕትታት ብውሕዱ 25 ሰባት ከም እተቐትሉ ካብቲ ከባቢ ዝተፈነወ ዜና ኣረዲኦም። በቲ ኣብ ክፍለ ሃገር ኣዳማውራ ዝተፈጸመ መጥቃዕቲ ዓሰርተታት ከም ዝቖሰሉን ሓያሎ ኣባይቲ ከም ዝተቓጸለን ሰብ መዚ ጸጥታ ናይጄርያ ሓቢሮም። ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ኣብ ሰሜናዊ ሸነኽ ናይጄርያ ንልዕሊ 10 ዓመታት ዝንቀሳቐስ ዘሎ ዕጡቕ ጉጅለ ቦኮ ሓራም ክኸውን ከም ዝኽእል ግና ግምታት ኣሎ። ብ14 ለካቲት ኣብ ሰሜናዊ ምብራቕ ናይጄርያ ኣብ ዝርከብ ክፍለ ሃገር ኒጀር ብዝተኻየደ ሽበራዊ መጥቃዕቲ ልዕሊ 50 ሰባት ከም ዝቕተሉ እንከለዉ፣ ዓሰርተታት ከም ዝቖሰሉን ልዕሊ 150 ከም ዝተጨውዩን ኣይርሳዕን። ጸጥታዊ ኩነታት ሰሜናዊ ክፋል ናይጄርያ ብሰንኪ ተደጋጋሚ መጥቃዕትታት ልዕሊ ዝኾነ እዋን ኣንቆልቂሉ ከም ዘሎ ናይ ቀረባ ተዓዘብቲ ይገልጹ። ኣሜሪካ ኣብ ወርሒ ታሕሳስ 2025 ኣብ ናይጄርያ ኣብ ልዕሊ ዝንቀሳቐሱ ሽበራውያን ደብዳብ ነፈርቲ ኣካይዳ ምንባራ ዝዝከር እዩ። ዜና ንምዝዛም ቀንዲ ነጥብታቱ ክደግመልኩም። ኣብ ዞባ ጋሽ ባርካ ኣብ ምስማር ሸቶታት ዘላቒ ልምዓት ጽላት ጥዕና ጽቡቕ ገስጋስ ከም ዝተመዝገበ ተገምጊሙ። ኣብ ዞባ ማእከል ኣድማዒ ንጥፈታት ምፍዋስ ማይ ኩዖታትን ምግራብን ከም ዝተሰላሰለ ተገሊጹ። ጥንታዊ ህንጻታት ኣብ ምስግጋር ታሪኽ ኣበርክቶ ስለ ዘለዎ ብግቡእ ክዕቀብ ሞያውያን ጸዊዖም። ዛምቢያ ምስ ኣሜሪካ ንዝበጽሓቶ ኣብ ሰብኣዊ ሓገዝ ዘተኮረ ስምምዕ ከም ዘቋረጸቶ ሓቢራ። ሃገራት ደቡብ ኣሜሪካ ምስ ኤውሮጳዊ ሕብረት ንዝኸተምኦ ስምምዕ ናጻ ንግዲ ከጽድቓ ጀሚረን። ኣብ መንጎ ኤኳዶርን ኮሎምቢያን ሓድሽ ንግዳዊ ምትፍናን ከም ዘጋጠመ ተገሊጹ። ዜና ተዛዚሙ ኣሎ። ሰናይ ምሸት።